ጸርጊ ሕብረት ሶቭየት ክሳብ ፑቲን ንመወዳእታ ዓለም። ሕብረት ሶቭየት ካብ 1922 ክሳብ 1991 ናይ ዓለምና እታ ዝዓበየትን ዝሓየለትን ነይራ። ንሕብረት ሶቭየት ዘሕብራ ሃገራት ድማ ኣርመንያ፣ ኣዘርባይጃን፣ ቤላሩስ፣ ኢስቶንያ፣ ጆርጅያ፣ ካዛኪስታን፣ ኪርጊስታን፣ ላትቪያ፣ ሊትዌንያ፣ ሞሎዲቭ፣ ሩስያ፣ ታጃኪስታን፣ ቱርኪስታን፣ ዩክሬን፣ ኡዝቤኪስታን። ሞስኮ ርእሰ ከተማ ናይ ሕብረት ሶቭየት ነበር፣ ሕጂ ርእሰ ከተማ ናይ ሩስያ ነይረን። ሕብረት ሶቭየት ልዕሊ 100 ብሄራት ዝሓቖፈ ዓለምና ዝዓበየ ፖለቲካዊ ፍልቀት ሓሳብ ዘውረሰን እዩ። ንብዙሓት ሃገራት ድማ ፖለቲካዊ ትምህርቲ ይህብ ነይሩ እዩ። ኣብ 1917 ቦልሸቪካውያን ብኣሌክሳንደር ክሬንስ ዝምራሕ ግዜያዊ መንግስቲ ገልበጡ። ሰራሕተኛታትን መርከበኛታትን ናይ መንግስቲ ህንጻታትን ብሰንት ፔተርስበርግ ናይ ክራማት ቤተ መንግስቲ ብምሓዝ ኣብ መጨረሻ ንከተማ ሞስኮ ተቆጻጸሩ። ነሓሰ 1939 ናይ ሶቭየት ሕብረትን ናይ ናዚ ጀርመንን ጽልኢ ኣልቦ ስምምዕነት ገበሩ። ነዊሕ ከይጸንሐት ግን ጀርመን ንፖላንድ ወረረት። በዚ ኸኣ ካልኣይ ኲናት ዓለም ብወግዒ ተጀመረ። መስከረም 1939 ናይ ሶቭየት ሕብረት ወተሃደራት ናብ ፖላንድ ኣተው። ድሕሪ እዚ ጀርመን ተኸፋፈለት። ኣብዚ ከይጠቐስካ ዝሕለፍ ድማ ጽልዋ ሌኒን እዩ። ኣብ ፖለቲካዊ ፍልስፍና ዴሳዊ ርእየት ዓለም ካብ ሕብረት ሶቭየት ሓሊፉ ዓለም ደረጃ ኣስፋሕፊሑ እዩ። ሌኒን ኣብ 1924 ብሞት ተፈልየ። ድሕሪ ሞት ተኸቲሉ ድማ ጆሴፍ ስታሊን ናብ ስልጣን መደየበ። ብዝነበሮ ጨፍላቕነት ኣካይድኡ ድማ ሓይሊ ሕብረት ሶቭየት ዘይድፈር እኳ እንተገበረ፣ ኣህዛብ እዘን ሕቡራት ሃገራት ግን ዘይዕጉብነት ዴሳዊ ስርዓትን ጽልዋ ርእሰ ማልነትን ይሰርጸን ነበረ። ሰረወ መንግስቲ ሕብረት ሶቭየት ኣብ ካልኣይ ኲናት ዓለም ብጀርመን ተዳኺሙ ስለ ዝነበረ፣ ኩርዓትን ርእሰ ተኣማንነትን ክቕንስ ተራእየ። ናይ ሎሚ ዛዕባና ጸርጊ ጆሴፍ ስታሊን ከመይ ገይሩ ክሳዕ ፑቲን ክድግፎ ከም ዝኸኣለ ክንርኢ ኢና። ክሳብ መወዳእታ ምሳና ክትጸንሑ ድማ ምሕጽንታና እዩ። መስረተት ኣሜሪካ ኣብቲ እዋን እቲ ብርእሰ ማላዊ ዕብለላኣ ንዝተወሰና ኲናት ዝሰልችወን ሃገራት ኣሰሊፋ ብዘርኣየቶ ጸቓጢ ሓይሊ ሚዛን ኣብ 1991 ሕብረት ሶቭየት ፍጹም ምስ ፈረሰት ቀላጽማ ዓንተረ። ዕብለላ ሶቭየት ድማ ኣብ ሩስያ ጥራይ ተረፈ። እታ ዓባይ ቁልዒ ድማ እንሆት ባርዕ ዓለም ኮይና ንዓለም ኣብ ስግኣት ሃልሃልታ ኣእትያታ ትርከብ ኣላ። ሕብረት ሶቭየት ክበሃል ከሎ ቅድሚ ዝውልተየካ ሰብ ኣዝዩ ብጭካኔኡን ስሙ ዝገነነ ጆሴፍ ስታሊን እዩ። ጆሴፍ ስታሊን ብስም ሃገር ሰብ ዘጽነተ እዩ ነይሩ። ጆሴፍ ስታሊን ካብ ኣተዓባቢኡ ጀሚርካ ህልኸኛ፣ ንነብሱ ዝሓሸ ገይሩ ከቕርብ ዝፍትን፣ መሳትኡ ዝስሕቕዎ እዩ ነይሩ። ስታሊን ዓርኪ ኮነ ፈተውቲ ኣይነበሮን። ኣብ ታሪኹ ድማ ልቡ ሓንቲ ግዜ ጥራይ ኣፍቂራ፣ እታ ዘፍቀራ ጓል ድማ ሓደ ወዲ ወሊዳትሉ ሞተት። ልቢ ስታሊን ሓዘነ፣ ሰብኣውነቱን ርህራሄኡን ድማ ብእኡ ሞተ። ስታሊን ንውድቡን ንስልጣኑን ጥራይ እዩ ዝእመን ዝነበረ። በኹሪ ወዱ እኳ ብጀርመን ምስ ተማረኸ፣ ስታሊን ወዱ ኢዱ ከም ዝሃበ ሓሲቡ፣ ንወዱ ከም ምሩኽ ኣይተቐበሎን። "ግደፍዎ" በሎም። ወዱ ድማ ዝቕበሎ ሰብ ስኢኑ ኣብ ጀርመን ሞተ። ስታሊን ብልክዕ ተማሃራይ ሌኒን ምዃኑ ይእመን። ካብ ትምህርቲ ዲቁና ፍልስፍና ማርክሳውያን ከጽንዕ ዝመረጸ ስታሊን፣ ናብ ደስያዊ ተቓለስቲ ብምእታው እሙን ኣገልጋሊ ኮነ። ካብ ግዜ ናብ ግዜ ድማ ብሌኒን ተቐባልነት እናረኸበ ኸደ። ኣይጸንሐን ድማ ካብ ወሰንቲ ሰብ ክኸውን በቕዐ። ድሕሪ ሞት ሌኒን ድማ በትሪ ስልጣን ተረከበ። ሕልማዊ ጨፍላቕነቱ ድማ ኣተግበረ። ኣብ እዋን መሪሕነት ጆሴፍ ስታሊን ከም ዝተፈጸመ ዝተኣመነ ዝዓበየ ጃምላዊ መቓብር እውን ኣሎ። ንሱ ኣብ ዩክሬን ከተማ ኦዲሳ ንሸነኽ ደቡብ ዝተረኽበ 29 ጋህስታት ካብ 5,000 ክሳብ 8,000 ሬሳታት ከም ዝተረኽበ እዮም እቶም ጋህስታት ዝድህስሱ ተመራመርቲ ይሕብሩ። እቲ ጋህሲ ኣብ መፋርቕ 1930ታት ሰባት ዝተቐብረሉ እዩ። ጆሴፍ ስታሊን ሕብረት ሶቭየት ኣብ ዝመርሓሉ ዝነበረ እዋን ኣማኢት ኣሽሓት ዩክራናውያን ካብ 1938 ክሳብ 1941 ኣብ ዝነበረ ግዜ ኣብ ኦዲሳ ጥራይ 8600 ሰባት ብፖሊስ ሕብረት ሶቭየት ንሞት ተፈሪዶም ከም ዝተቐትሉ እውን ይግለጽ። ኣብ እዋን ጆሴፍ ስታሊን ካብ 1932 ክሳብ 1933 እውን ሚልዮናት ዩክራናውያን ብሰንኪ ጥሜት ከም ዝሃለቑ ይግለጽ እዩ። ዩክራናውያን ተመራመርቲ ታሪኽ መንግስቲ ሕብረት ሶቭየት ነቲ ጥሜት ከም መሳርሒ ፖለቲካ ብምጥቃም ከም መርወይ ጃምላዊ ህልቂቱ ከም ዝተጠቕመሉ እዩ ዝገልጽ። ሩስያ ግን ነዚ ክሲ ክሳብ ሎሚ ትነጽጎ እያ። The order that Stalin gave for the liquidation of the kulaks as a class is the first legal order of a state for the mass murder of its own citizens. They were no more than rats. ስታሊን እዚ ኩሉ ኣብ ዘበነ ስልጣኑ ክፍጸም ፈጺሙ ኣይዓጅቦን ነይሩ። ንሱ ነዚ ግዲ ዝገብረሉ ኣይነበረን። ዩክሬናውያን እውን ኣብዚ እቶም ዝበዝሑ ከም ዝሞቱ ዝእመነሎም ህዝቢ እዮም ነይሮም። ኣንጻር ስታሊን ዝቖመ ኩሉ ይቕተል፣ ይእሰር። ልክዑ ዝሓለፈ ጭካኔ ድማ ካብ 139 ማእከላዊ ፓርቲ ኣባላት ጥራይ 93 ኣቕተለ። ካብ 103 ጀነራላት ድማ 81 ዘቕተለ ሰብ እዩ ነይሩ። ኣተዓባቢኡ ድማ ሕማቕ ምዃኑ ይንገረሉ። ወለዲ ብሕማቕ ተዕብዮ እሞ ሃገር ድማ ሕማቕ ትዓጽድ ይብሉ ኣብታ ንስታሊን ኣብ ዝተዳለወት ሰነዳዊት ፊልም። ስታሊን ካብ 1922 ክሳብ 1953 ሕብረት ሶቭየት ክመርሓ ድሕሪ ምጽናሕ ካብ ዓለም ረሓቐ። ድሕሪ ሞቱ ድማ ሚካኤል ጎርባቾቭ ተረከቦ። ሕብረት ሶቭየት ኣብ ኢድ ሚካኤል ጎርባቾቭ ተፈራኸሸት። It would be a famine. He probably didn't foresee that it would kill probably 10 million people. By 1933, you had cannibalism all over southern Russia. It was the most appalling man-made famine in history. ስታሊን ዝሞተ ይሙት፣ ዝዓነወ ይዕኖ፣ ዝጠፍአ ይጥፋእ፣ ንሱን ንሰውርኡ ጥራይ እዩ ይቕጽሉ። ኣብ ዘመነ ስልጣኑ ድማ እዚ ንሩስያ በትሪ ሙሴ ኮይንዋ ዘሎ ኣቶሚክ ቦምብ ኣፍረየ። ፋብሪካታት እውን ኣፍረየ። ዴስነት ኣስፋሕፍሐ። ዴስነት ማለት ንብረትን ሃብትን ሓንቲ ሃገር ኣብ ትሕቲ ምሉእ መንግስቲ ክኸውን ከሎ እዩ። ድኻታት ጥራሕ ዝግዝእሉ፣ ሃብታማት ዝሰብሕሉ፣ ሓበራዊ ረብሓ ዝተሸፈነ ጉልቡጥ ፖለቲካዊ ስነ ሓሳብ እዩ። ፍልቀት እዚ መርዛም ስነ ሓሳብ ብጀርመናዊ ካርል ማርክስ ዝተጻሕፈ ዴስነት ማኒፌስቶ ዘርእስታ መጽሓፍ ዝነቐለ እዩ። ብልምዲ ኸኣ ማርክስነት ተባሂሉ ይፍለጥ። ካርል ማርክስ ኣብ 19 ክፍለ ዘመን ናይ ፖለቲካ ስነ ቁጠባን ቀያሲ እዩ ነይሩ። ኣብ ልዕሊ ርእሰ ማልነት ወይ ካፒታሊዝም ዝነበሮ ነቐፌታ ርእየቱ ንዓለምና ዝቐየረ እዩ ነይሩ። ዝበዝሑ መራሕቲ ሃገራት ኣፍሪቃ ድማ ናቱ ጽሑፋት ከም ዝኽተሉን ከም ዘንብቡን ይንገር። ኣብ ሩስያ ዝርከብ ግላዊ ላቫዳ ሴንተር ዝተባህለ ትካል ኣብ ዝገበሮ ዳህሳስ መጽናዕቲ ክልተ ካብ ሰለስተ ብውድቀት ሕብረት ሶቭየት ይጠዓሱ። እቲ መጽናዕቲ ን1600 ሩሳውያን ኣኣብ ቤቶም ብምኻድ ኣብ ዝገበሮ ቃለ መሕተት ምዃኑ ዘነጽር። ኣብ 2005 ናይ ሩስያ ፕረዚደንት ቭላድሚር ፑቲን ምፍራስ ሕብረት ሶቭየት ናይ ክፍለ ዓለምና እቲ ዝዓበየ ጂኦፖለቲካዊ ጥፍኣት እዩ ነይሩ ክብል ገሊጽዎ ነይሩ። ክልወጥ እትደልዮ ናይ ሩስያ ታሪኽ ተባሂሉ ኣብ ዝተሓተተሉ እዋን ድማ ምፍራስ ሕብረት ሶቭየት ኢሉ መለሰ። ዕላማ ቭላድሚር ፑቲን ኣብ ዝኾነ እዋን ምምላስ ሓያል ሃገር ሕብረት ሶቭየት እዩ። ካብዚ ተበጊሱ ልዕለ ዳግም ምትንሳእ ሩስያ ራእይ ገይርዎ ይርከብ። ሚኒስተር ፍሎሪ ዝተባህለ ፕሮፌሰር The Prophesied Prince of Russia ኣብ ዝብል ስለ ሕብረት ሶቭየት ውድቀትን ናይ ፑቲን መግለጽን ከምዚ ክብል ገሊጹ ነይሩ። Would think in the entire Bible. But there's a reason why Russia is in the news daily and so often, because they are being so aggressive and very dangerous in this world. And many people see that. In fact, everybody ought to see it. They are a mighty power. They have all kinds of military might, and this Prince of Russia is not afraid to use it. ኣብ ውሽጢ እዚ ኣምባገነን ስርዓት ብደርዘን ዝኣኽሉ ዝተኣስሩ፣ ዝተሰዱ፣ ዝተቐትሉ ናይ ሶቭየት ሕብረት ዜጋታት እንተተመልኪትና ዝበዛሕና ተቓራኒ ንብል። ናይ ፑቲን ውድቀት ሕብረት ሶቭየትን ግን ሓዘኔታ ጥራይ ኣይኮነን። እንታይ ደኣ ናይ ሩስያ ዳግመ ግዝኣት ክብርን ንምምላስ ቆሪጹ እዩ ዘሎ። ቭላድሚር ፑቲን ድማ ብቐረባ ንከታተሎ ኣሎና። ኣብ ኣርእስቲ ዜናታት ከም ንከታተሎ ኣብ መጨረሻ ዘበን ትንሳኤ ሩስያ ከም ዝመጽእ እዩ። እዚ ድማ ትንቢት መጽሓፍ ቅዱስ ይፍጸም ምህላዉ ዘርኢ ምልክት እዩ ይብል። ናይ ኣቶ ፍሎረር ትንታኔ ህዝቅኤል 38 ትንቢት መጽሓፍ ቅዱስ ናይ መጨረሻ ግዜ ኣብ መፈጸምታ ዓለም ብሩስያ ዝምራሕ ግዙፍ ናይ ኤስያ ብሔራት ዝተሓወስኦ እኩብ ሓይሉ ከም ዝፍጠር ይትንበ። መጽሓፍ ቅዱስ ነዚ ናይ ኤስያ ጥምረት ናይ ምስራቕ ነገስታት ይብሎ። ካብ መጽሓፍ ቅዱስ ትግርኛ ዝተወስደ ከምዚ ይብል። ቁጽሪ 12። እቲ ሻድሻይ እውን ጽዋኡ ኣብቲ ዓብዪ ሩባ ኤፍራጠስ ኣፍሰሰ። ነቶም ካብ ምብራቕ ጸሓይ ዝመጹ ነገስታት ድማ ብመገዲ ምእንቲ ዓቕምን ሓይልን ካብተን ተነጸልካለን ሃገራት ወይ ግዝኣተይ እዩ ኢለን ዝኣምና ሃገራት ሃገራዊ ጸጥታኻ ከተውሕስ ከም ዘለካ እዩ። ዕብየትን ብዝሕን ህዝቢ ኢትዮጵያ ከም ሃገራዊ ስግኣት ተሓሲቡ ንዕብየት ሳይንሳዊ ኣጽዋርን ወተሃደራዊ ምዕባለን ክንግስግስ ዘግብር እዩ። እዚ ናይ ሩስያ ብሓቂ ንዓለምና ሕማቕ ትምህርቲ እዩ። ኩሎም ኣምባገነናት መራሕቲ ህዝቢ እናጠመየ ዓቕሚ ወተሃደራዊ ሓይሎም የደልድሉ እዮም። ኢኮኖሚያዊ ሓይሎም እውን የጠንክሩ እዮም። ኣብ ኤርትራ ግን ፍሉይ ተርእዮዊ መንግስቲ እዩ ዘሎ። ብኹሉ ሸነኻት ንድኽመት ኤርትራ ዝፍለቕ ሰርወ መንግስቲ፣ ኣብ ዕብየት ዘይኮነስ ኣብ ድኽመት ሃገር ዝዕቆብ ፓርቲ። ሚካኤል መዓሾ ወዲ ሮማ። Someday.